سلام تعنا هبلي دحند لكم أرئست الزينام أمونغو تقراوي نقع نزفترو صلاتي بايتا كيهابنا بحد النتاز دلدلت التقراي نمهناز كلو كساتف كم زقبا مرحتا هيمانو التقراي تسوي عالي مناسي عفار بعوت مسجس جزلو ججنا سراوي التجراي تسلفهم كابهم زدلو كل عينة مسوات مخفال كم زتدالو الرجاج صوم أبلو على ونة جزءاتوي حدنة السودان زخنا عينة زتا كم زي تقبل السودان أفلتام سلام تعنا هبلي دحند لكم ازي تلفزيون تقرايو نز ساعات زي استدالو زيناتات انهم ابا منغو تقراواي نقع نزفترو صلاتي بايتا كيهابنا بحد النتاز دلدلت تقراي نمهناص كلو كساتف كم زقبا اب كاثوليكاويت بيت كريستيان هاجر سبكت عدغرات قوموس كتما مقله اباط عمبرهن حبرت وانجيلاويان چنفر تقراي وانجيلاوي محرت اب برهانن جليصوم يرساليم غبر مدهن زرزر السنادي اتولام حزب تግራይ ጾታ ብሄር ሃይማኖት ከይፈለም በፍቅሪ ምትሕልላይ ነዘመናት ሓቢሩ ዝነብርን ዘሎ ህዝቢ እዚ ድማ ካባያታቱ ዝወረሶ ምዃኑ ኣብ ካቶሊካዊት ቤተክርስትያን ሃገረ ስብከት ዓድግራት ቆሞስ ከተማ መቐለ ኣባ ጥዑም በርሃን ሕብረት ወንጌላውያን ጨንፈር ትግራይ ወንጌላዊ ምሕረት ኣብ ብርሃንን ገሊጾም بسم الله والابن መንፈስ ቅዱስን ሓደ ኣምላኽ ኣሜን ትግራዋይ ምዃን ወኹል كم انسسا حريكا عصر تخلتا كريمة مجوجة بخماؤو تجوجلكا تفلالها بقانق أيهون بهايمانات بقلم تاريخ أبطاتي النبل كم فللاي نبرن تاريخ تجراي أخل نيرو بسم أبون ودن منفس قدسون حدا أملاخ آمين بزعبا عبيتنا بزعبا سلامنا بزعبا تعنا أو كبيد أب HIV AIDS أب زنورناي أتاتيكون بزحات نجارات حبيرنا سرحنا لغنوات ولا مالتي كم تكرات حيوانات حبيرنا ونوزح نجارات هنكسر عيسنا أنا مالتي زي حدنت معرخن ده كم زتأكمن كاو حالفون وتصي تاو زلوا سرحتني مسرحون معرخن ده كم زتأكم بزحات حيوانات مرحتي مامتي أو زواتات أب كلل أبوزح نجاراتنا أكبنا ناسرحنا صنعنا أنا مالتي أمون راي زلو حدنت نقع خفطرو نزدلو حيلتات بايتا كيهابم بحدنتا زدلدلت تقين مفتار كل جامو كبركت كمز قبادما اتوم مرحت هايمانوت أغنزيبهم اتوم نخبريها تقراي تاريخ تقراي مننت تقراي هيوت تقراي نبرات تقراي زوادو زلوكو هايمانوت في اليوم يكون سلازو خانه اسلام نصانت وين كريستيان نصانت لهم يكون اندقنا زواقو زلو بزحات عبيت نبارات مرحتنا زتواقو زتقاتلو نتقراي نحناو تقراي انت زهاليا تقارو حدنتهم حليهم تتو انت زيلهم سوقين لعينا أتوم وريدو ما صنحوتهم خالوت أكلات حزد ما كالي أصلي خمانتي مثل الله يكتبولنا خنفكر يبلنا مالتي متو مثل الله يكتبولنا مالتي كمتي حبيرنا صنحنا يحزون بهايمانوت كي تفعلنا بستفعله كالي نجارات كي تفعلنا أتي تجمير زول نجار أبشوتو نخبصح حدنتنا نتأرخينا زلنا مالتي تግራይ ምርጽቲ ኣዶ ያዝበሉቶም መራሕቲ ሃይማኖት ናይ ትግራይ ህልውና ብኢደቅ ኣዝወሰን ብምዃኑ كل تقاريبو نداغ مهنصت تግራይ كربارب كم زلو يبرهم تግራይ أدويا مرستي أدويا مرست أدويا تعنا أجن أب إدناي تزيناي تግራይ هلونا أب إد تجارويا بفلاي أب إد مهوران تجارو أب إدنا هيمانوت مرحتي كابا انت مهنا يوم أب إد منائشي كم هزبي نايمفاس حدقة إيو مسئلنا مالتي
ከምኡ ስለ ዝኾነ ድማ ትካላት ሃይማኖት እውን ብዕቱ ተረዲእና ምስ ህዝብና ሓደ ክንምናት ናይ ዘይምንባር ዕድላት ዝወሃበና ክነብር ድማ ኣለና እግዚአብሔር ኣብዛ ምድሪ እዚኣ ክንነብርስ ፈቃድ ሂብና እዩ ማንም ዝሃበና መሰል ይኾን እዚ ማለት ናይ ምንባር ብህይወት ናይ ምንባር መሰል بدك أسوأ سوا مسألة يكون ما تفترض مسألة يزبها البناء حق خيكا بناء هاي ما تمسك خدمة نايفت آري ندك أسوأ ذهبنا مسألة يزي مالتي لازم نبر لنا كنبر ذي يقولنا أكل هدمة كم مدرنا خوص اللهم خلقنا اللهم مناسي عفار بعوت مس زقس زلو جigنا سراوي تግራይ ተሰሊፎም ካብኦም ዘድል ኩሉ ዓይነት መስዋዕትን ምኽፋል ከም ዝተዳለው አረጋጊጾም እቶም መናእሰይ ንፋሽታዊ ጉጅላ አብይ አሕመድ ፊት ንፊት ዝቃለስን ክብረ ዓፋር ዝጣበቅን ኃይል ንምጥያሽ ኩሉ መንእሰይ ዓፋር ናብ ዘይተርፍ ታሪኻዊ ዓወት ክጽምበር ድማ ጸዊዖም ኣለው ስባጋድስ በላይ ህዝብ ዓፋር ምስ ሰራዊት ትግራይ ተሰሊፉ ፋሽስታዊ ጉጅላ አብይ አሕመድ ንምቅባጽ ባዕሉ ንምምሕዳርን መሰል ዓርሰ ውሳኑን ንምርግጋጽን ብዓወት ምስ ዝግስግስ ዘሎ ሰራዊት ትግራይ ተጸምቢሮም ከም ዝቃለሱ መናእሰይ ዓፋር አረጋጊጾም ወከልቲ መናእሰይ ክልል ዓፋር ዞን 4 ምስ ቴሌቪዥን ትግራይ ኣብ ዘካየድዎ ቃለ መሕተት ህዝብ ዓፋር ኣብ ጎኒ ህዝቢ ትግራይ ተሰሊፉ እቲ ቃልሲ ዝሓቶ ኩሉ ዓይነት መስዋዕትን ምኽፋል ከም ዝተዳለው ተዛሪቦም የዓፋር ህዝቢ ትግሉን መቀላቀል ይፈልጋል ፍላጎቱን ብቻም ሳይሆን ወደ ተግባር ለመቀየር ነው እዚህ መጣነው ህዝብ ዓፋር ናብ ተቃልሲ ክጽምበር ይደልዩ ድልየ ጥራሕ እንተይ ኮነስ ናብ ተግባር ንምቅያሪና ናብዚ መጺና ግንባር ተሰሊፉ ዝቃለስን ስራሕቲ ፖለቲካዊ ምንቅስቃስ ዘሳልጥን ነዝውን ልክዕ ከመ ሰራዊት ትግራይ ክንውደብ ናይ ሰራዊት ትግራይ ልዑል ድጋፍ ይድልየና ቤት መስማር ፋንትረሲ ፍሪያቶ ረሲ አዋይለን ይሄን ሐዱ ህዝቢ ዓፋር በአመራርሓ ብልጽግና ዝንዛሕ ዘሎ ፕሮፓጋንዳ ሓሶት ከይተዓሸወን መርገሊ ጥፋት ዕላማኦም ከይንውዕል ንቃቀ ምስ ሰራዊት ትግራይ ተሰሊፍና ከነቃለስ ይግባእ ህዝብ ትግራይ ዘካይዶ ዘሎ ፍትሓውን ህዝባዊ ቃልሲ ብምድጋፍ ህዝብ ዓፋር ደጀንነቱ ተጠናኺሩ ከም ዝቕጽለሉ ዘዘኻኸሩ ቶም መናእሰይ ኩሉ መንእሰይ ዓፋር እውን ምስ ጅግና ሰራዊት ትግራይ ተሰሊፉ አካል እቲ ዘይተርፍ ታሪካዊ ዓወት በዓል ዋና ንክኸውን ናብቲ ቃልሲ ክጽምበሩ ጻዊዒት አቅሪቦም ፍልፍት መቅጠም የሚችል ኃይል መፍጠር አንተ ፖለቲካ የዓፋር ምሁራን ፊት ንፊት ዝጋጠም ተቃላሳይ ብምፍጣር ምሁራን ዓበይት ዓድን መራሕቲ ሃይማኖትን ኩሉ ዘሳተፈ ክብረ ዓፋር ዝጣበቅ ቃልሲ ክካየድ ይግባእ ቅድሚ ሕዚ ካብ ዝነበረ ዝሐሸ ታሪክ ነመዝግብ ንኽእሊና ሓድሽ ታሪክ ንኽነመዝግብ እውን ኣብ ጎኒ ሰራዊት ትግራይ ክንስለፍ ግድን ዝኾነሉ ሰዓት ዝበጽሕና ይመስለኒ አዲስ ታሪክ ለመስመዝገብ ሰራዊቱ ከሰራዊቱ ጎን መቆም ግድ የሚልበት ሰዓት ላይ የደረስን ይመስለኛል ከማገላልጻቶም መናእሰይ ጅግና ሰራዊት ትግራይ ጸላቱና ደምሰሰ ኸባብታት ዓፋር ካብ ፋሽታዊ ጉጅላ አብይ ነፃ እንተውፅእን ብዓወትን ትክስክስን ዘርእዮ ዘሎ ጽቡቕ ስነ ምግባርን ህዝባውነትን ለህዝቢ ዓፋር ዝለዓለ ተቐባልነት ከም ዝረኸበ ረድዮም كن دعوت قاحت يريه سين سع بيتهم ممتناي سين متركتهم ممتناي سين فرق ممتناي سراويت تግራይ ከተማታት ዓፋርን ትቆጣጸር ዝመንዞዖ ከፍት የለን ህዝብና ንምጉዳ አይመጸን በሐሶት ፕሮፓጋንዳ ተታሊሎም ካብ ከባቢኦም ዝተፋናቀሉ ወገናትና ናብ ቦታኦም ኣብ ምምላስ ይርከቡም ካብ ዝሐሊፉ መሰራዊት ትግራይ ድማ ክንስለፍ ይግባእ ህዝብ ባይቀበለው ኑሮ ሰራዊት ትግራይ ህዝብ ዓፋር ተዘይቀበሎ ከምቲ በዓወት ዝመጾ በዓወት አይመገስገሰን ነይሩ ኣብዚ ሕዚ ህዝብ ዓፋር ካብ ሰራዊት ትግራይ ምፍላይ ኣይካልን ህዝብ ዓፋር ደጀን ኮይኑ እዩ ሰራዊት ትግራይ እውን ዓለምለኻዊ ወታደራዊ ዲሲፕሊን ዝተዓጠቀ እዩ ምባል ይካል የትግራይ ሰራዊት ግን በዓለም አቀፍ ወታደራዊ ዲሲፕሊን ተጻና ማለት ይችላል ሰራዊት ፋሽታዊ ጉጅላ አብይ አሕመድ ውልቀ መላኽ መንግስቲ ኢሳያስን ከምኡውን ተስፋሕፋሒ ሓይለ መሓራን ኣብ ዝሓለፉ ናይ ግፍዕን ጨፍጫፍን ኣዋርሕ ኣብ ልዕሊ ህዝቢ ትግራይ ዝፈጸምዎ ኢሰብኣዊ ተግባራት ከም ዝሕዘኖም ዝገለጹ እቶም መናእሰይ ዓፋር ፋሽታዊ ጉጅላ አብይ ብፍላይ ንህዝቢ ትግራይ ኢትዮጵያዊ ከም ዘይኮነ ቆፂሮም ባዕዳዊ ወራሪ ሰራዊት ዓዲሞም ዝፈጸምዎ ዘስካሕክሕ ግፍዕን ጨፍጫፍን ብዘርኢ ምጽናት ኣብ ቅድሚ ዓለም ለኸ ቤት ፍርዲ ክቐርቡ ይግባእ ኢሎም فلسطي قدام أسيرا متيرا أب جنبار نزركبو جگانو أبالات سراوي تجراي فريات تقدام زخانة أبل وفيم توم فلسطي سلامن من رجع عن تزيها الليو لمعات كم زيلن حزب تجراي حد نتو بمتنخار سألاتو كدم سسن سوي عملو سلمون برها تخطاتي الولوم أو قدام زلو بوتات
ኣብ ገዳም ዘለው ኩሉ ማንኛውም ተማሃሪ ይኹን መምህር ይኹን ኩሉ ናጸለየ ኣርኺ ነይሩ እዚ ፈለስቲ ዝተሰርሐ እዩ ፈለስቲ ባዕሎም ሰሪሖም ፈላሲ ክልምን የውሉን ትግራይ ከም ትግራይ ክትርእለካ ገዳማት ናይ ልመነ መናሃርያ ክኾና የብለን ናይ ልምዓት መናሃርያ ናይ ስልጣኔ መናሃርያ ቀደም ሆኖ ቦታትና ስልጡና ስለ ዝነበሩ ኣክሱም ሓወልቲ ተሰርሑ ተፈላለየ ህንጻታት ዋሻታት ተሰርሑ ናይ ኣክሱም ሓወልቲ እስካብ ኒውዮርክ ኸይዱ ፎቅ ተሰርሑ ዲዛይን እሱ እዩ ስለዚ ፍልስፍናን ጥበብን ናትና እዩ ተዓወት እውን ካመጌርካ ከም ተወቆ ካመጌርካ ከም ተቆርጽ ካመጌርካ ሳይነስ ስለ ዝኾነት ናይ ትግራዋይ ሳይነስ ይባዕሉ ተፈጥሮ መፈጠር እውን መበቆል እውን ስለ ዝኾነ ታሪኻዊ እውን ስለ ዘለዎ ኣብዚ ታሪኽ እዚ ተሳቲፍኩም ንህዝብኩምን ንሕዋትኩምን ንሃገርኩምን ንመንነትኩም መስዋዕት እናኸፈልኩም ዘለኹም ሕዋትና እንኳ እስቲ ፕሮቲን ናይቶ ኣፕል ዝበሃል ኣብ ገዳም ዝተፈሪ ሓደ በረኸት እዩ ጸበል እውን እዩ ንህዝብ ትግራይ ዝመፀ መቕሰፍቲ ንምምላስ ዓልየት ምጽናፍ ትግራዋይ ከም ትግራዋይ ክነብር የብሉን ተባሂሉ ሓይሊ ተሰባሲቡ ሩድኦና ቃቱልና ኣደጓድጉና ኣጨፋጭፉና ከም አንበጣ ተባሂልና ኤርትራ ሶማሊያ ናይ ዓረብ ድሮን ናይ ኣምሓራ ልዩ ኃይልና ምልሻ ናይ ኢትዮጵያ መከላከያ ሙሉእስ ን5 ሚልዮን ህዝቢ ንምጭፍጫፍ ተባሂሉ ዝመፀ እዚ ህዝቢ ግን በታሪኩ ሃም ዝተባሃለ በታሪኩ ስዒሩን በይ ተሳዒሩ ስለ ዘይፈልጥ ከም ንህብ ተላዒሉ እንሆ ትግራይ ነፃ ኮይና ኣላ ሕዚ ሃላይ እንደገና ተዘሉ ጸላእነ ምቅባጥ ቀድሚ ግንባርና ተዋሽሐ ይርከብ ኣቦታትና እውን የተገዙ አንሕና እውን ኣካሙ ኣቦታትና እውን ተተገዛና ንሓልፍ ዘለና ምክንያቱ ለባዕልና ዓርሰ ውሳኔና ለባዕልና ለህለውና ንዋጋ ዘለና ንማንም ኢልና ይኹን ወይ ለቦይ ወይ ንሓፍተይ ዝባል የለ ብህላው ነው ስለዚህ መንእሰይ ዘጠኩና ተጋራፍ በተንዲና ተቀጥቀጠይ ነይረው ከተማታት ስለዚህ ካብ በደንዲና ከወቀጥቀጥ ተአሊሱ ተሞይቱን ተሰውዩን ሓደ ዓወት እዩ ናይ አቦታትና ጅግንነት ምሳንሕና እዩ ናይ አቦታቶም ሽፍት ክንፍነት ደሞ ምሳአቶም እዩ ትገዳም ዓወት እንድሕር ዘየለ ልምዓት የለይ እንድሕር መከላኸለ ሓይሊ ትግራይ ዘየለ ገዳማት የለውይ ቅርስታት የለውይ ትል መቃካው ቅርሺ ብኣካል ተኣፕል ዋላ ሓንቲ ለኽልተ ትብጻሕ እንድሕር ሓደ ብጻይ ኻወልዕ ንስኻ በልዕኻ ማለት እዩ እስካብ መወዳእታ ዓወት እስካብ ዘይ ትግራይ ሰላም ኮይን እስካብ ዘይ ተረጋገጸ ራስ የለ ስለዚህ ጸላእትና እዚ እናረአዩ ክሓፍሩ እዚ እናረአዩ ደሞ ብዙ ይዋዕሉ ብዙሕ ጸሎት እዩ ይዋዕሉ ክንደይ ፈለስ ጸልዩ ክንደይ መምህራን ጸልዩ ብዙሓት እዩ سوينا يكون أنا متنا كاب عداقة يكون أنا متنا كاب قدام تصلي تواريخ وسلازو كنا ختكال فلون كمت خلون سلازي حد سراويت حنت توصيحاته عوي عوت سلازو كنا حزون تقرأ سعري زم جگانو ولدي قدم كبلون نجگانو وقعت سراويت تقرأ تمساسالي حاجز غيرهم من بارم زذكريو فاشتاوي جل أبي أحمد سراويت إساس أفوركن أبلع لحزب تجراي زفتسمو قفعي بجبن زر متفاء زخصصن نممزنتات مسنا عاليت زمال إن مخانوت أمرت جبر ملسي نمسراي مسنات عاليت أفليت اللهم جبرك زعبير هايلو زسنادو زينا هفتاي بحري أربولهم. There are so many perpetrators involved in the atrocities, and it's very important to emphasize that Amnesty International classified the atrocities as crimes against humanity or war crimes. أبتكال تمرت جبر ملسن متصراي جبنزر مطفاء مسراتيتن أكاد يسرحن زخونات إولينا أوتشاب كمز جلساتو فاشتاويان تصفح فحت ورر تحيلتات قبل علس بتجراي زفت أمواقف عي قد محزي أبزخون خواب زي تفت أمان استواردن خوينو بجبن مصنعت عالية زخص السنيو ህዝቢ ትግራይ ብዓፎም ዝተገዲዱ መንነቱ ክስእን ክግበር ምጽንሑ ብሰነድ ዝተረጋገጸ ምዃኑ ዝገለጸ ዝትካል ህፃናት ኮነ ተባሂሉ ክጠሚን ኣብ ልዕሊ ደቂ ኣንስትዮ ትግራይ ጾታዊ ዓመፅ ብምፍጻም ኣብ ታሪኽ ደቂ ሰባት መስካሕክሕ ገበን ተፈጺሙ ክብል ሓቢሩ ሓይልታት ፋሽስታዊ ኣብይ ኣሕመድን ኢሳያስ ኣፈወርቅን ደቂ ኣንስትዮ ትግራይ ካብ ምዕማፅ ሓሊፎም ማህፀነን ምውላድ ከም ዘይኽእል ምግባሮም መስርሕ ምጽናት ዓልየት ምዃኑ ዝሓበረ ዝትካል ነዚ ኣመልኪቱ ኣምነስቲ ኢንተርናሽናል ዘውፅኦ ጸብጻብ ልዑል ተኣማንነትን ምሕዘንን ምዃኑን ይገልጽ ኣብ ዝተፈላለዩ ሃገራት ተኸሲቶም ዝነበሩ ጨፍጫፍን ምጽናት ዓልየትን ንምዕዛብ ኣብ ዝተፈላለዩ ሃገራት መጽናዕቲ ምግባራ ዝሓበረት መስራቲት ጥምረት ግብረ መልስን ምጽናት ዓልየት ኢወሊና ኦቻፕ ከምቲ ኣብ ትግራይ ዝተፈጸመ ዓይነት ገበን ኣይረኣኹን ክትብል ትዛረብ happening today another example is Nigeria and again atrocities are happening on a regular basis. Killings are happening on a daily basis. Unfortunately, there is no enough attention on those countries. So we need to bring those important stories in countries such as Ethiopia.
people of Tigray. ቅድሚ ሕዚ ኣብ ዝተፈላለያ ሃገራት ዓለም ገበን ዘርኢ ምጥፋእ ተፈጺሞም እዮም። ኣብ ሃገራት ናይጀርያ፣ ሩዋንዳ፣ ካምቦዲያ ካብ ኣብነት ምውሳድ ይከኣል። ኣብዘን ሃገራት ዝተፈጸመ ከይዲ ምጽናት ዓሌት ሓደ ዓይነት እዮም። ኣብ ትግራይ ዝተፈጸመ ገበን ግን ካብቲ ዝተለምደ ዓይነት ዘርኢ ምጥፋእ ፍጹም ዝተፈለየ እዩ። ኣብ ልዕሊ ህዝቢ ትግራይ ዝተፈጸመ ገበን ዘርኢ ምጽናት ከምቲ ኣብ ካልኦት ከባቢታት ዓለም ዝተውሃቦ ኣቓልቦ ክረክብ ኣይከኣለትን ዝበለት እዛ ሓላፊት ትካል ጆኖሳይዶች ካብ ዘውፅኦም መመዘኒታት ዘርኢ ምጽናት ዝኸፍአ ጨፍጫፍ ክበጽሖ ዝጸንሐ ህዝቢ ትግራይ ዝኣክል ኣቓልቦ ክረክብ ዘይምኽኣሉ ኣዝዩ ይገርም ክትብል ገሊጻ ፋሽስታዊ ጉጅለ ኣብዪ ኣሕመድን መሻርክቱን ኣብ ትግራይ ከካይድዎ ዝጸንሑ ወፍሪ ዘርኢ ምጽናት ዓለም ለኻዊ ግዘት ክበጽሖ እኳ እንተጸንሐ ተግባራዊ መልሲ ኣይተዋሃቦን ዝበለት ኦቻፕ ዝተፈጸመ ገበን ይቕረ ዘይበሃል ብምዃኑ ብዓለም ለኸ ቤት ፍርዲ ገበነኛታት ቀሪቡ ክዳነ ይግባእ ክትብል ገሊጻ ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከን ናብ ቤት ምኽሪ ኣሜሪካ ኣብ ዘቕረብዎ ጸብጻብ ዝተፈላለዩ ሓይልታት ኣብ ልዕሊ ህዝቢ ትግራይ ወፍሪ ዘርኢ ምጥፋእ ይፍጽሙ ኣለዉ ክብሉ ምግላጾም ይዝከር Particularly the situation in Tigray, where we are seeing very credible reports of human rights abuses and atrocities that are ongoing. ኣብ አዲስ አበባ ዝነብሩ ተጋሩ ብዘርኦም ተፈልዮም ይእሰሩ ከም ዘለው ሓዱሽ ጸብጻብ ሂዩማን ራይትስ ዎች ኣመላኺተሎም ገብረ እግዚአብሔር ታደለ ዝርዝሩ ትሪወሎም ካብ መወዳእታ ወርሒ ሰነ 2013 ዓመተ ምህረት ጀሚሩ ኣብ አዲስ አበባ ዝነብሩ ተጋሩ ብዘርኦም ተፈልዮም ብሓይሊ ይእሰሩ ከም ዘለውን ዝተኣሰሩሉ ቦታውን ከም ዘይፍለጥን ሁማን ራይትስ ዎች ኣብ ዘውፅኦ ሓዲስ ጸብጻብ ኣመላኺቱ እቶም ዝእሰሩ ዘለው ተጋሩ ብዘይ ዝኾነ መርትዖን ብዘይ ምኽንያትን ከም ዝኾነ እቲ ጸብጻብ ሓቢሩ ሰራዊት ትግራይ 21 ሰነ 2013 ዓመተ ምህረት ንርእሰ ከተማ ትግራይ ዝኾነት ከተማ መቐለ ምስ ተቆጻጸረን ድሕሪ ድማ ናብ ክልላት ዓፋርን ኣምሓራን ምስ ኣተወን ሓይልታት ጸጥታ ማእኸላይ መንግስቲ ኣብ አዲስ አበባ ኣብ ልዕሊ ዝነብሩ ተጋሩ بزر أسر أتناخيرهم كم تقول تقولن هما الرئيس وش أكاليهم ኣብ ሁማን ራይትስ ዎች ዋና ዳይሬክተር ቀርን አፍሪካ ዝኾና ላትሸባደር ከም ዝገለጾም ማእኸላይ መንግስቲ ዘርኢ መሰረት ዝገበረ ማእሰርትን መጥቃዕን ብህፁፅ ጠጦ ከብል ኣተሓሳሲበን ኣብ ወርሒ ሓምለን ነሓሰን እቲ ትካል ዘራኦም ማእሰርትን ግፍዕታትን ይበጽሕ ከም ዘሎ ዘረጋግጹ ካብ ኣብያተ ፍርድን ፖሊስን ጭቡጥ መረዳእታ ከም ዝኣከበውን ኣፍሊጡ ኣብ ፍርቂ ወርሒ ሓምለ 2013 ዓመተ ምህረት ኮሚሽን ፖሊስ አዲስ አበባ ዝኾኑ ጌቱ አረጋው ልዕሊ 300 ተጋሩ ኣሸበርቲ ብዝብል ምስምስ ከም ዝኣሰሩ ንመራኸ ተሓፋሽ ዝሃብዎ መግለጺ መሰረት ምግባር ሁማን ራይትስ ዎች ኣብዛ ካይደ መጽናዕቲ እቶም ዝበዝሑ ተጋሩ ብመንነቶም ጥራሕ ተፈልዮም ከም ዝተኣሰሩን ሰላማውያን ሰባት ምዃኖምን ከም ዘረጋገጸ ዕላው ገይሩ እቶም ዝእሰሩ ዘለው ተጋሩ ኣብ መንገዲ እናሃለው ኣብ ካፌ ካልኦት ህዝባዊ ቦታታትን ከምኡውን ኣብ ገዝኦምን ኣብ ስራሕ ቦታኦምን እናተኣለሹ ይሰሩ ከም ዘለው እቲ ጸብጻብ ኣቃሊዑ መለለይ መንነቶም ዝገልጽ ካርዲ ድሕሪ ምርኣይን ተጋሩ ምዃኖም ምስ ኣረጋገጹን ከም ዝኣስቦምን እቲ ጸብጻብ ሓቢሩ ኣብ ትካላት መንግስቲ ይኹን ብውልቆም ኣብ ንግዲ ስዋፈር ተጋሩ ንባዕሎም ኣሲሮም ዝወነንውን ትካላት ንግድውን ይዕሽጎን ከም ዘለው እቲ ትካል ኣብ ጸብጻቡ ኣስፊሩ እቶም ተጋሩ ኣብ ጎተራ ጉለሌ ኣቃቂ ቃሊቲ አዲስ ገበያ ኣብ ኮሚሽን ፖሊስ አዲስ አበባን ኣብ ኮሚሽን ፌደራል ፖሊስን ብበዝሒ ተኣሲሮም ከም ዝርከቡ ጠቂሱ ካብ ዝብተወሳኺ ናብ ክልል ዓፋር ተወሲዶም ዝተኣሰሩ ተጋሩ ከም ዘለው እቲ ትካል ኣቃሊሑ ዝተኣሰሩሉ ቦታ ዘይፍለጥውን ኣለው ኢሉ ብርክስ ዝበሉ ስድራን ኣማኸርቲ ሕጊ ነቶም ዝተኣሰሩ ወገናት ንሁማን ራይትስ ዎች ከም ዝገለጽሉ ኣብ ክልል ዓፋር ኣዋሽ 40 ኣዋሽ 7 ኪሎን ኣብ ሰብሃሉ ቦታታት ብዙሓት ተጋሩ ተኣሲሮም ከም ዝርከቡ ተዛሪቦም ተስፋይ ሰብሃለ ትግራዋይ ከም ዝሓበሮም ኣብ አዲስ አበባ ዝነበረ ሓው ምስ 10 መሓዝቱ ኣብ ውግእ ከም ዝተማረኸ ምሲሎም ኣብ ሚድያታት ኢትዮጵያ ከቅርብዎ ከም ዝረኣዩ መስኪሩ ኣብ አዲስ አበባ ዝርከብ ሬስቶራንት ምስ ዛምኡ እናሰርሐና ሃለው ዝኣሰርዎ ሰብውን ምሩኽ ኣምሲሎም ከጋውሕዎ ከም ዝረኣየ ተስፋይ ንሁማን ራይትስ ዎች ሓቢሩ ብዘይ ገለ መርትዖ ዝተኣሰሩ ተጋሩ ክሳብ 50,000 በር ውቦ ከፍሉ ከም ዘለው እቲ ተዋሃልዎ ገንዘብ ተዘኸፊሎም ድማ ካብ ቤት ማእሰርቲ ከም ዝወፅን ዝተፈላለዩ ግፍዕታት ከም ዝበጽሖም እቲ ትካል ኣረጋጊጹ ሬድዮ ትግራይ ኤጀንሲ መራኸብ ሓፋሽ ትግራይ ተበጻሕነቱ ንምስፋሕን ድሌት ሓበሬታ ሕብረተሰብና ንምምላእን መላእ ትግራይ ዝሽፍን ሓዱሽ ሬድዮ ትግራይ ከፊቱ ፈነውኡ ጀሚሮሎም ኣድመጽቲ ሬድዮ ትግራይ በዝስዕብ ማዕበል ኣየር ክትረኽቡና ትኽእሉም ንብሔራዊ ሬድዮ ብማእኸላይ ማዕበል 1044 ከምኡ ድማም 918 ንኤፍኤም
97.1 ክትረኽቡና ትኽእሉም ሬድዮ ትግራይ ነበርቲ ከተማ ሽረንዳ ስላሰ ሰራዊት ትግራይ ንምርጋጽ መሰል ዓርሰ ውሳነ ህዝቢ ትግራይ ዘካይዶ ዘሎ ቃልሲ ንምጥንኻር መድረኽ መተኣኻኸቢ እቶት ኣሳሊጦም ኣብቲ መድረኽ ልዕሊ 10 ሚልዮን ብር ከም ዝተኣከበ ድማ ምምሕዳርታ ከተማ ኣፍሊጦሎም ህይወት ብርሃነም ነበርቲ ከተማ ሽረንዳ ስላሰ ኣብ ዝሓለፉ 9 ኣዋርሕ ኣብ ጎኒ ሰራዊት ትግራይ ተሰሊፎም አንጻር ስርዓት ጉጅለ ፋሽስት አብይ አሕመድን መላፍንትን ዘካየድዎ ቃልሲ ዓበይቲ ዓወታት ኣመዝጊብዮም ሕዚ ድማ እቶም ነበርቲ ንምጥንኻር ሰራዊት ትግራይ በብዓቕሞም ይሕግዙ ከም ዘለውን ሰራዊት ትግራይ ሃለዋትን ድሕንነትን ትግራይን ህዝባን ንምርግጋጽ ዘካይዶ ዘሎ ቃልሲ ክሳብ ዝዕወት ድጋፎም ኣጠናኺሮም ከም ዝቐጽልሉ ገሊጾም ቅድም ዝሃገረ بغر ودي مدحن قرماي هاي لك رس البهال من سعيسان حمسن عموتو أو في مجمرة حيوان زوار قزيو أفنا تصوهو كدان ده هفتام ده حصوكو عقوع بعقو زودروه ورقي سلماتي يوفي لكم نهزو تقرأ حمشت 15 طاقه خدان حدا كلتا خمتال طاف كلتا ميتي وتادراوي ጫማ 200 روكيت حدا خمتال ቆሎ ኣብ ውሽጢ ጸላኢ ኮይነ እዚዩ ምንጻፍ حدا ميتي حزر ما نميس بستسمعني ኣብ 100 شح خفيل لكم يسحي دقف أنا كتما فينا حاجة صغيرة أنا برغة السرايتنا أي ميليتري خدمتي لازفنا برغة التبعين نمسحنا ميليتات زمساسلو نمسحنا مالتي هي خان أي جنزب حاجة نقبل لنا مالتي هذا ميت شهر هون وصيان ካብ ኣዘስቲ ሰራዊት ትግራይ ሓደ ዝኾነ ተጋዳላይ ምግበይ ሃይለ ነበርቲ ከተማ ሽረንዳ ስላሰ ዝተፈላለዩ ድጋፋት ብምግባር እዚ ህዝባዊ ቃልሲ ክዕወት ከም ዝገበሩን ሕዚ ድማ ድጋፎም ኣጠናኺሮም ክቐጽልሉ ጸዊዑ ስሙርት ዝሓለፈ ምዕራፍ ነው ጎና ይኹም ብስንቅን ንብረትን ብሞራልን ብኩሉ ይቕኒልና ቀጻልኻ መናእሰይ ንእቶለና ብለጅ ክሕግዙና እንደሊና ሓግዙ ምስ ምሕዳራዊ ብጾትኩም ኮይንኩም እቲ ጉዳይ ናይ ሓባሪ ناي كل المحاضري ناي زوام المحاضري ناي كتمان ناي قطر ناي وردا المحاضري ناي جنرالات ناي كونرات ناي شالقاتات بداي كلنا تقارح هذا سنه من قصا كلنا معرض حلفنتنا معرض ابزل حدا نبدي نايسرح فلتر عايزله كنتيبا كتما شرندا سلاسه تغدلاي زنابو دستا حزب تግራይ መሰል ዓርሰ ውሳኑን ምርግጋጽ ዘካይዶ ዘሎ ህዝባዊ ቃልሲ ከም ዘይተዛዘመ ብምግላጽ ሰራዊት ትግራይ ንዘካይዶ ዘሎ ቃልሲን ምድጋፍ ድማ ነበርቲ ታኸተማ ዝገብርዎ ዘለቡ ተወግሶ ዛጊድ ልዕሊ 10 ሚልዮን ብር እቶት ከም ዝተኣከበ ገሊጾም 50% ናይትን ገንዘብ ትልምና ኣብዚ ቴሎትን ዝክንክብና ኢና ትምሒዝና 5 ሚልዮን ክንክብና 5 ሚልዮን እውን ኣኪብና ኣለና برجز تسرحتنا الأدميت ونخزليو من حق زينا كابز العلوين نوفينا يلوم لو تزحزنا تلمجن 5 مليون يورو 5 مليون رخينا لنا تسترف 5 مليون قاع كحبرت سكن ركينا إنا تلمدالنا زنورنا قديما قال إن قبليتاتون تلتون الدالين سلزنورا 5 مليون قديما أكينا يلنا بدمر 10 مليون نشتسر حسرحنا أكينا لنا تمساسالي كتغنزب وصازلو افتون مكاب مدلوات غيرنا لنا زاغيد الاخ لتشح كنت الاخلون اكيبنا لنا نفط سراويت والملاخ جميلنا لنا بدرجه ختما زكايد زلو مدرخ متاخاخب اቶት بقصال ون تطناخيرو كم زقصل كنتيبا كتما شرندا سلاسه تغدلاي زنابو دست حبيروم بتمساسال زينام مليشاتات وردا أسجد صنبلا قلنا قالصم كرمتاو سرحتهم بأقبابو يسالطو كم زلو حبيرو ملو حزون هيوت برهانم
ኣብ ዝሓለፉ 8 ተዋርሕ ሰራዊት ፋሽስት ኣብይ ኣሕመድን መላፍንቱን ሃፍትን ጥሪትን ገባር ወሪሮም ኣብ ልዕሊ ሰላማውያን ሰባት ድማ ንኽትገልጾ ዘጸግም ማዕለያ ዘይብሉ ግፍዕን በደልን ከም ዝፈጸሙን ምልሻታት ኣስገደ ጽምብላ ገሊጾም ንስኻ ፍሉይ ሓይሊ ኢኻ ንስኻ ወዲ ምልሻ ኢኻ እንዳበለ እናጓናፈረ ብሰንኪ ጸላኢ እጭኖ ያትን ህዝብና ናብ ገዛእቲ ናይ ደቂ ኣንስትዮ ወርቅታት ይዘርፍ ናይ እዚ ወድ እንዳምልሻ ገዛ እናለን ሓደ ባንዳ ሰምዑ የቃጽሎ ኣይቃጽል እንተይሎ ሓሰርና ውሽጥ እንዳተው እንዳዘረፈ ላምባ እንዳነስነሰ ካብ ህድሞ ጀሚሩ ክሳብ ስቀላ ዘለ ንብረታት እንዳቃጸል ጽንሑ ንብረታት ጤል ከፍቲ በቃ እንዳስሓበ ዝሓርዳ ብቻ ይዕርፍ تعرفو زي عندها منيا زي عندها خستي ناي زخونه ناي مشكنات ناي صقومات ناس حبي زحرد دقنا سيوني قحنت لا تعمصا حدا خلطونه ورا يكون كساو 3 ساعه 5 يعمص وين نحنت قال سيتي ساعه خندي يوصلوا ابتو ناي جبار زبل كم كفتي كم تيل كم اخلنا نبرتنا كل ويرناي جن حجي جن عاوز حصره لو طرخنا يازنينا ناب لمعاتنا اتينا لا زو ورحزي يخون امبر بسالا زحبره قلصن جگنا سراويت تግራይ ካብ ውሱን ከባብታት ትግራይ ተጸራሪጎም ከም ዝወጹ ዝገለጹ እቶም ሚሊሻታት ዛጊድ ዝተረኸቦ ዓወታት ዓቂብና ዘላቂ ውሕስ ሰላምን ድሕንነትን ትግራይን ተጋሩን ክሳብ ዝረጋገጽ ኩለ መዳይ ቃልስና አጠናኺርና ክንቅጽለሉ ኢና ድሕር ምባል ጎና ጎን ቃልሰም ድማ ክረምታው ማእተቶም ንምድንፋዕ ይረባረቡ ከም ዘለው ሓቢሮም ሕጂ أنا نوعلي من الشيء هذا إيدي عرفي هذا إيدي نبتلعكو من قصة يزل آخرني في السماء بنورات بزول تخافيله تابز حسكوني تخافيله في سراوي تقرأي كوينه تابز حسكوني نكافلكو نعتبر قصة تيلنو من قصة يوني كيف قصة أو خان كحتى دالة تيلنونه وخينا خدالي بسرو بزعرة تملسي قال سزبل بسرو تاخذ اللي هو تسلي فيه تاب غزا قلت سلسته يتسلف يلن እንደገና እቱ ናይ ሰራዊት ዝኝህና ዓልተና ባጀትና ድማ በዓልትና ወስሩ አፍቲዮን ጽበ ኩሉ ታብ ኢድና ኮይኑ ኣነ ብዕለት 24 ጥቅምት ወጻኹ ሕጂ ኣቴነ ገዛይ ሰሕጂ በረኻ ያጸንሕ ኣብቃልሲ ሕጂ ግን ንፋስ ተረኺቡ በሉ ምልሻ ልምዓት ልምዑ ተባሂልና ናብ ልምዓት ኣቴና ልምዓት ነልምዕ ኣለና ካብ ወረርቲ መላፍንቲ ሓይልታት ብዘይናኣስ ድኽነትን ጥሜትን ከየምበርክኸና ኣብ ልምዓታው ማእቶትና ትኹረት ይብና ክንሰርሓሉ ኢና እውን ኢሎም እቶም ሚሊሻታት ዩኒቨርሲቲ ራያ ማዕስከር ወተሃደራት ፋሽስታዊ ጉጅለ አብይ አሕመድ ኮይኑ ብምጽንሑ አስታት 230 ተማሃሮ ካብ ማእት ትምህርቲ ከም ዝተሰናኸሉ እቲ ዩኒቨርሲቲ አፍሊጦም እቲ ዩኒቨርሲቲ ኩናት ዝፈጠሮ ጽዑንቶ በዲሁ ህዝብን መንግስትን ትግራይ ብዝገበርሉ ሓገዝ ጻዕሪ መርሃ ግብሩ ከም ዘዓወተ አመልክተሎም ሃፍቶም ረዳ ዘሰናድኦ ዜና ገብረ ሊባኖስ ተስፋይ ከቅርቦ እዩ ሚኒስተር ትምህርቲ ኢትዮጵያ ላዕሎት ትካላት ትምህርቲ ትግራይ ብዕረፍቲ አሳቢቦ ትምህርቲ ንኸቋርጻ ብዘውረዶ መምርሒ ከይዲ ምምሃር ምስትምሃር አቋሪፀን ተማሃሮን ናብ ከባቢኦም ክምለሱ ምግባረን ይፍለጥ ዩኒቨርሲቲ ራያ ጽንኩር ኩነታት ተጻዊሩ ትምህርቲ ዝቋረጸሉ ኩነታት ከይተፈጠረ ከም ዝቐጸለ ፕሬዚደንት እቲ ዩኒቨርሲቲ ፕሮፌሰር ታደሰ ደጀን የገሊጾም ተለሓለፈ 4 ዓመታት ለሕለፍናየን ጸገማት ፍትላይ ተማሃሮ ትምህርቲ ትርበሽተሎ ዋል ሓደ መዓልቲ ትምህርቲ አቋሪጾ ወለ ይፈልጥ ዩኒቨርሲቲ እዩ እዙን هم ትሪኦ ኣለኹም ኣብ ጦርነት ኮይና ብፍላይ ኣብ ትግራይ ከዘለለቶ ጸገም መብራህቲ ስልኪ መጥሓን ማይ ገንዘብ ሁሉ ነገር ለይወሉ መምሃር ምስትምሃሩ ከዝውን ለሓደ መዓልቲ ቋርጫ ይፈልጥ ያው ንሽተ ጸልዋ ገይርና ነይሩ እቲ ሚኒስተር እኮ አቋሪጾም ላአኽሉ ደስ ልብለኩም ነገራት ግን ማሕበረሰብ ከተማ ማይጨው ነጋዶ تمام حجار لجبرنا حاجز جن الله هوني. خوين جنا بسنكي وتحدرات فاششت أبي أحمد سبعان كلتن تمرأتي زركبهم خلتميتن سلاسان تمهرو كاب تمهرتم كقارص كم استجددوا بروفيسور تحدث وسيقهم حبيرام. خلتشحن عشر سلسلة نبرونا أنا خلتشحن سلسلة مثل 10 وانت تمهريهم طبعا لا نورنا
ኣብ ማእኸል ግን ያው ናይ ምንጥብጣብ ብዙሕ ርኢና ኣለና ብፍላይ ካብ 230 ግመቱ ቆልዑት ግን ሰነ 21 መከላከያ ፍርቂ ለይቲ ይኸይዱ ንሕና ማኔጅመንት ኣብዚያ ይነበርና ለዚ ዞም ተምሃሮ ተኾነ ተኸሶም ሰባት እንየው ኣብዞም 230 ተምሃሮ ዝኾኑ ግን ያው ኸይዶምና እንየው እቲ ዩኒቨርሲቲ ኣብዚ ሕዚ እዋን ተምሃሮኡ ንዕረፍቲ ኣፋኒ ከም ዘሎ ዝሓበሩ እቶም ፕሬዚዳንት ኣብ ቐጻሊ እውን ከይዲ ምምሃር ምስ ትምሃር ተጠናኺሩ ከም ዝቕጽል እምነቶም ገሊፆም ኣብ ራያ ዩኒቨርሲቲ ኖርማል ዓረፍቲ ኢና ክንወጽእ ኣለና ናብ ተምሃሮ ኣመርቂና ኢና ኣብ ካልኣይ ዓመት ዝነበሩ ላብ 30 ዓመት 30 ዝነበሩ ላብ ራብዓይ ዝነበሩ ለ ይቐፂሎም ሲሚስተርና ወዲእና ኢና ንኸድለና ኣብዚ ወፃእ ሃም ዩኒቨርሲቲ ራያ እቲ ምምሃር ምስተምሃር ብምንም ዓይነት ኣይተቋረፀ ብምንም ስለዚ እቲ ስሩዕ ዝኾነ ኣካይዳ ኸይድና ንሄና ጥቕምቲ ይኹን ሕዳር ለለቲ ተረጋጊዕና ኩሉ ነገር ኣዳሊና ንፅውዐሉ ሰዓት ግን ብቐፃልነት ተኣናሳይ ዘሎ ምድላው ኩሉ ተዛዚሙ እዮም ከተማ መቐለ ንነበርታ ብዝበለፀ ምችውትን ፅሪትን ምግባር ሕብረተሰብ ኣብ ኣተኣላለያ ጓሓፍ ብትኹረት ክሰርሕ ይግባእ ተባሂሉሎም ገብረ ሊባኖስ ተስፋይ ዝርዝሩ ኣሰናዲእዎ እዩ ኣብ ከተማ መቐለ በብኸባቢኡ ተደርቢዩ ዝረአ ጓሓፍ ጠንቂ ጥዕና ካብ ምዃኑ ብተወሳኺ ንፅባቐ ከተማ እውን ሕማቕ ከም ዝኾነ እዚ ድማ ዝምልከቱ ኣካልን ሕብረተሰብን ብምትሕባር ብእዋኑ ክእለ ከም ዘለዎ ዘዘራርብናዮም ነበርቲ ገሊፆም ፅሬት ንኩላትና እዩ ዝባዕልና እዩ እቲ ናይና ሕብረተሰብ ምስቱ ነበረ ፀገማት ምስቱ ነበረ ወራሪ ቱል ነበርናዮ ሰላም ኣምላክ ፅቡቕ ስለ ዝገበረልና ብጣዕሚ ናብ ፅቡቕ ስለ ተመራሕና ኣብ ግገዛና ኮይንና ኣብ ትርሽዋና ኣሚጥና ኣብ ንመፆቶ ክንጎሕፍ ስነ ስርዓት ይግባእ ኣለዎ ላምፃእኻ ኣብ ኣደባባይና ክፀሪ ቆልዑ ኩዕሾ ክጫወትሉ ዓበይቲ ፅላል ክገብርሉ ኢና ንሕና ዝተኽልናዮ እምበይ ጓሓፍ መጓሕፊ የኮነ መጀመርያ ንነበሮ ብጣዕሚ ማለት ተን መኪና ጓሕፍ ልእከባለሉ ባዕሉ መፅአን ካብዚ ለልዑላሉ ብዙሕ ምክንያታት ነይሩ እዚ ግን ሓደ ክረምቲ ለዩ ክረምቲ ምዝምኻኑ ለምሳሌ እዚ ንሪኦ ኣለና ህዚ ቦታ ብጣዕሚ እንትን ኢሉኛው ቅራፍ በለሳት ኒው በተለይ ዞም በለስ ልሸጡ ኒው ማለት ብደንቢ ትኹረት ክግበረሎም ይግባእ እቶም ነበርቲ ወሲኾም ከም ዝገለጽዎም ሕብረተሰብ ጓሓፍ ኣብ ዝረኸቦ ቦታ ካብ ምድር ባይ ተቆጢቡ ብኣጋ ብምእላይ ፅሬት ከባቢኡ ክሕሉን ዝምልከቶ ኣካል እውን ትኹረት ክገብረሉ ይግባእ ኢሎም በለስ ቅራፍ ይኹን ሓደ ጓሓፍ ምድር ባይ ኒው እሱ እንደገና ጥዕና ለቆልዑት ዋላ ለባዕልና ኣድላይ ስለለ ይኾነ ባግባው ክጓሓፍ ኣለዎ ኢለ ለኣምን እናተወደብካ ትፅሬት ባግባው ክጓሓፍ ክእል ኣለዎ ደቅና ጥዕና ለባዕልና ለጥዕና ኢልና ማለት እዩ ተዋዲድካ ስራሕ የተጀመረ እዩ ምስቱ ዝነበረ ኹነታት ብዙሕ ኹነታት ነይሩ ተላሸ ብሶ ዝነበረ ኹነታት ኣይተጀመረ እዩ ስራሕ ግን ሕዚ ክጅመር ኣለዎ ኩሉ ነገር ክስተኻኸል ክዕር ኣለዎ ንሕና እውን ያው ክንሕግዝ ኣለና ማለት እዩ وحفات تتنقلنا نقحفنينا عز درخمنا يون نقحفينا أكيمنا حد نقحفنينا هايلاند تات فيستا قراف بدس أكيوغن حد قاتله عبيت مزاجا كتما مقاله متحاوريت وجله محدرا نؤوس قحاف ويزرو ميلات ابرها كم زغلص عدما اتالاليا قحاف سفيح صقام كم زلون نزين مقرام دما يسرحلو كم زلو غليصان ومولئنت بتسرع ستاندرد غلغالوت غنا ينهبلنا لا شرحته كالتو هالنا لو غيزي جميرو كلون كفله كتماتات صوعنا مررداء بمفطار تمللوا صقمات هم صقم وسيدنا مالتي تنكن خلل بوانا طرح بسمويا كفتح الخلا ግን ተመዳዲብና ምስ ሕብረተሰብ ሕዝላ ሰራሕና ኢና ሕብረተሰብ ብልኻሎ መጠን በየአንጎሉ ልትኣትል ነበረት መኪና ተናኣሰ ላው ሓደ ኣካባቢ ጠርኒፉ ከቀምጥሞ ትመጽእ ተላታ መኪና ውሽጢ ላው ኻሊ ላ ኸደት ልተልዑሎ ነበረት ናነዳዲ ቆጢባ አፍተን ሓደ ቦታ ተጠዊላ ያው ላው ልኸጽዕን ምርዳእ ልወጽሐና ልኩነታት ኣሎ ከተማ መቐለ ጽሪትን ጽብቕትን ንክትኸውን ኩሉ ሕብረተሰብ ከባቢኡ ከጽሪ ከም ዘለዎ ተሓቢሮም ጂናስ ሰራዊት ትግራይ ዘመዝግቦ ዘሎ አንጸባራቂ ዓወት ቀጻልነት ክህልዎን ጸላኢና ሓንሳብን ሓዋሩን ክድምሰስን ደጀንነቶም ማጠናኺሮም ከም ዝቕጽሉ ኣብ ግንባር ዓፋር ተረኺቦም ንሰራዊት ትግራይ ዝተፈላለዩ ሓገዛት ዘበርከቱ ነጋዶ ከተማ መቐለ ገሊጾም ኣለዉ ሃይለ ነጋሽ
ወረርትን ፋሽስታውያንን ዘር ህዝብ ትግራይ ከንጽቱ ተሓባቢሮም ሰፍ ዘይብል ግፍዕን በደልን ፈጺሞም እዮም ህዝብ ትግራይ ግና ተወዲኡ ብምቅላሱ መብዛሕትኡ ከባብታት ትግራይ ናጻ አውጽዩ ሰራዊት ትግራይ ደድሕር ጸላእቱ ብምስዓብ ይቀጥቅጦም ኣሎ ህዝቢ እውን ደጀን ብምዃን ሰራዊት ትግራይ ንምጥንኻር ግቡእ ይፍጽም ኣሎ ማሕበረሰብ ንግዲ ከተማ መቐለውን ኣብ ግንባር ዓፋር ዝርከቡ ሰራዊት ትግራይ በኣካል ተረኺቦም ደጀነቶም ኣረጋጊጾም ኣለዉ እቶም ነጋዶ ኣብ ዝሃብዎ ርእይቶ ሰራዊት ትግራይ ኣብ ልዕሊ ጸላእቱ ዘመዝግቦ ዘሎ ኣንጽባረቐ ዓወት ሓበን ከም ዝስምዖምን ኣብ ግንባር ተረኺቦም ሓገዝ ብምርካቶም ከም ዝሕጉሶምን ገሊጾም ሰራዊትና ዘመዝግቦ ዘሎ ዓወት ማንም ትግራዋይ ይኹን ሳሕለ ዝፈለጠ ነገር እዩ ግን ንሕና ኣብቲ ከባቢ ዘሎ ሕብረተሰብ ተሰባሲብና ቢያንስ ኣብ ልየ ምስ ሕብረተሰብና ንገብሮ ነገር ኣሎ ብዝበለፀ ድማ ብኣካል ኸይድና ተወሰነ በተለይ ለቱ ኤመርጀንሲ ዝኸውን ዝተፈላለዩ ፈሳስ ነገርና ለግዚኡ ክረድእ ዝኽእል ናብ ኣካል ድማ ሰራዊት ምርኣይ ኢልና ኢና መጺና በዝሐን 125 ኮይነን ግምተን ልዕሊ 600,000 ዝወዳኣ እንስሳ ኢና ሒዝና መጺና ዘለና ጥሕኒ 15 ኩንታል መጺና እዚ ጸባ 20 ኸርተን ማለት እዩ ሰራዊት ትግራይ አጸጋሚ ኩነታት አየር ተጻዊሩ ዓወት የመዝግባሎ ዝበሉ እቶም ወሃብቲ ርእይቶ ጸላይ መልዩ እስካዕ ዝጠፍእ ኣብ ጎኒ ሰራዊት ትግራይ ኮይኖም ደገፈውን ከም ዘሕይሉውን ሓቢሮም احنا دمعقنا سألنا يدرس ترتا ولا نخون ولا زرخبنا يا كافتان كملنا مش حبرت لا تحابرنا حزون سراويتنا المورال زخون كنحجز كم نخلنا حبرت الصود مهان زلدي كم زلو ببق اوليو بب خباب طابيون تفلال دغافات يغبري لا بجنبار لا هذا دما دغافات يغبري زدما طنخيرنا اسكا عاوتنا زراغص لازم كتل المكات كل مسؤول زخفل نجرن المخفل الحريز بالهزوي عندنا سراويتم بزلو خاطر له حبرتسون بتجمير وزلا استاطا كاطل له بحلا ايوها بقى برتع نحنا زلنا يو عمنا الشعل لنا يو كنسعينا كنحجزينا سلام عدنا الشعل خون شعب طرشتا كنحجزينا ኣብ ዝተፈላለዩ ከባብታት ህዝቢ ደጀን ኮይኑ ሰራዊት ትግራይ ንምጥንኻር ኣበርቱ ይሰርሕ ከም ዘለውን ኣብቲ እዋን ተሓቢሩ ፀሓዩ ተዓርቦ ዘላ ፋሽስታዊ ጉጅለ አብይ አሕመድ ናብ ቱርኪ ከይዱ ዘሎ ምስሉኽ መንግስቲ አሜሪካን ዲፕሎማት ቀርና አፍሪካን ጀፈሪ ፌልትማን ንዘይ ምርኻብ ዝዓለመ እዩ ይብለናሎ ጸብጻብ ኔሽን ሚዲያ ግሩፕ ደረሰ ብርሃነ ከቅርቦ እዩ ፊት ተካል ማዓት ተራዶ አሜሪካ ሰማንታ ፓወር ናብ ኢትዮጵያ ዝመጻለዋን አብይ አሕመድን ደመቀ መኮንንን ተሓዊኦም ከም ዘሕለፍወን ይዝከር እተን ሓላፊት ናብ ሃገረን ተመሊሰን ኣብ ዝሃቡ መግለጺ ስፋፋ ሓይለ አምሓራ ካብ ትግራይ ክወጽእ ሰራዊት ኤርትራ ካብ ትግራይ ጥራሕ ዘይኮነስ ካብ መላእ ክልላት ክወጽእ አብይ አሕመድ ብዝተፈላለዩ መልክዓት ኣብ ልዕሊ ህዝቢ ትግራይ የካይደ ዘሎ ኩናት ደው ኣቢሉም ኣፈላላይ ብልዝብ ክፍታሕ ማሕበራዊ ኣገልግሎት ናብ ትግራይ ክባጻሕ ሰብዓ ሓገዛት ብዘይ ምንም ዕንቅፋት ናብ ግዳያት ኩናት ዝኾኑ ህዝብታት ክባጻሕ ዝብሉ ዓበይቲ ዛዕባታት ነቲ ጉጅለ ምትሕስሳበን ዝዝከር እዩ ካብ 15 እስካብ 24 2013 ዓመተ ምህረት ኣብ ኢትዮጵያ ዘሎ ኩናት ንምፍታሕ ጸጥን ምግባር ብምምሕዳር ባይደን ናብ ኢትዮጵያ فلي لوخ قرنا أفريقان هارفنيا دبلومات أمريكان فلتمان أو إثيوبيا عدت يكايدو أفزلو اللجيزيم أبي أحمد ناو تركي أغني علم أبي أحمد دبلومات سنياتات أمريكا من ساقن خال أي جيزي يكايدو زلويم أبي ناو تركي زخدا بمنجست تهاجر زتجبر اللو عدم سعيبويم علامة تقعزو كوادي سافا زتنسريلن أبي أحمد تركي انتايز أكل جيزي كم زنحون بنصر تقمتا يلن اتصاب كم زولجنام أبي أحمد مس منجست تركي أو زواون عالم لخاون زعلاتات وقتاو قداي كزتي كم زخل تحبرم أمريكا أمونغو تجراين فاشيست جل أبي أحمد مس ملافنتون يكايد زلوكينات بلزبن مفتاح دبلوماسيات تلأخ مهلاوان استجل لجنا جزء من الرخاب كم زيدلن زملاختيم وهذا قال قداي وسا أبي أحمد جنا بمغنيات ساعة الصراحية يلو نتوم دبلوماسيات كم زت تاللم زذكريم هبا موداتنا بزينا وصاي تسغاغير لكم
ቀዳማይ ሚኒስትር ሱዳን ዓብደላ ሐምዶክ ምስ ፕሬዚደንት ሉዓላዊ ቤት ምክሪ ሱዳን ዓብዱልፈታሕ አልቡርሃን በሙኻን ኣብ ምብራቃዊ ሱዳን ዑደት ኣብ ዝገበርሉ እዋን ከም ዝገለጽዎ ሱዳን ኣብ ሉዓላዊ መሬታ ዝኾነ ዓይነት ዘተ ከም ዘይቕበሉ ኣፍሊጦም ኣለዉ ንዝሓለፉ 20 ዓመታት ብኢትዮጵያ ይመሓደር ነይሩ ኣብ ዝበልዎ ከባቢ ኣልፋሻጋ ንመጀመርያ ግዜ ዑደት ብምግባር ዝተፈላለዩ ትካላት ልምዓት ዘመረቁ ሐምዶክ ምስ ኢትዮጵያ ሰላማዊ ርክብ ከም ዝደልዩን ብዛዕባ ግዛኣት ግን ከም ዘይዛተዩን ኣፍሊጦም ኣለዉ ኣብ ሱዳን ዝተገበረ ለውጢ እዚ ዝመሰለ ክቡር መሬት ንምምላስ ሓጊዙና እዩ ዝበሉ ቀዳማይ ሚኒስተር ዓብደላ ሐምዶክ ዝተዋሃቦም ልኡኽ ብብቕዓት ንዝፈጸመ ሰራዊቶም ድማ ኣመስጊኖም እዮም ምስ ኢትዮጵያ ዝህልወና ሰላማዊ ርክብ እዩ ዝበሉ ፕሬዚደንት ሉዓላዊ ቤት ምክሪ ሱዳን አልቡርሃኒ ብግደኦም ብዕጡቃት ኣምሓራ ዝግበር ዘሎ ዝኾነ ዓይነት ምትንኻፍ ከም ዘይዕገስዎን ንግብረ መልሲ ከም ዝግደዱን ድማ ገሊጾም ኣለዉ ባርከስ ዝኸበርኩም ተመልከቲ ቴሌቪዥን ትግራይ ነዚ ሰዓት እዚ ዝተዳለዉ ዜናታት እዚኦም ነይሮም ሃለዋትናን ድሕንነትናን ብቕልጽምና ትግራይ ስዒራ መሊኣ እውን ክትስዕር እያ ሰላም ድሓንኩም